ትኸደሉ ምስ መሓዙትካ ተወዲኡ እዩ። ጓል 20 ጓል እንድሕር ኮይና መጻኢኣ ክትሓስብ ጥራሕ እዩ ዘለዋ። ክሳብ ጓል 23 ኣነ ክለብ ዝኸይድ እንድሕር ኮይነ፣ ዝፈቐድዎ ኣራግጽ ዝውዳእ እንድሕር ኮይነ፣ ጽባሕ ንግሆ ናተይ ፍራምቲ መን ክሓስበለ እዩ? ወዲ ወዲ ኣብ ድልዮ ክምርዖ ክእል እዩ። ጓል ግን መጻኢ እየ። ካብ 20 ዓመት ጓል መጻኢኣ ክትሓስብ ክትክእል ክእል ኣለዋ። ኣንዳ ደቂ 20 ምስ ኮና ክለብ ምኻድ ዝጅምራ እንዲመስለኒ ነይሩ። Of course፣ even ብግባጥ እዩ። እተን በላሕቲ ኣብ 20 ዕድመኤን ኣብቲ ናይ 20ታት ኣብኡ እንዲ ሰብ፣ "ወዲ 21 ዓመት ንምንታይ ተግብር ኣለኻ? ገዛ ተዓጺኻ ዘይትኸይድ ክለብ ትሰርሕ ኣለኻ ምሽ? ኪድ ክለብ ተዘናጋዕ ጊሽ" ይብሉኻ። ኣብ 23፣ ካብ 20 ዘሎ ዕድሜኻ ክሳብ 25 ትሃደሉ እዩ። ቦታኻ ትፈልጠሉ እዩ። ገንዘብካ ትእክበሉ እዩ። ምስ መን ትወጽእ ትፈልጠሉ እዩ። So like ኣነ 20፣ ኦኬ፣ 20 ገይረ ኣለኹ፣ ክለብ ከይደ ኣይከይድኒ፣ እንታይ ክገብር? ስራሕ ኣለኒ፣ ትምህርቲ ኣለኒ። ስድራይ ከዓ ግዜ የለኒ። ኣብ ዝረኸብኩሉ ቦታ። ኣበይ ሓዲርኪ ብሰንበት እዮም ግምት እዮም። በሎም፣ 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 በሎም። ሕሽካ ዶ? ሕሽካ። ኣበይ ሓዲርኪ ብሰንበት እዮም። ዓድኺ ተብላ ሓማትኪ ኤሪትራ ዓደየ ዓዲ ምብራቕ ጸሓይ። ኣበዩ ዓድኺ ተብላ ሓማትኪ ኤረይ ዝዓደየ ዓዲ ምብራቕ ጸሓይ። እዛ መልእኽቲ ነዞም ኣፍሪቃ ዘለኹም ኣሕዋትና እያ ትምልከት። ንስኻ እንታይ ቅድምሲ ተማሃሮ እንከልና ኣብ ሃይስኩል ወይ ድማ ውትህድርና ወይ ከኣ ኣብ ገዛውትኻ ከም ገለ ኢልካ ሓንቲ ጓል ትላለ እሞ ልብኻ በሲዓ ናብ ውሽጥኻ ትኣቱ። ሽዑ ኣብ መንገዲ ትቐትራ፣ "ሰላም ዝሓፍተይ፣ ኣብዚ ከባቢ ብዙሕ ግዜ እየ ዝርእየኪ። ንዝነበረኒ ናይ ገጽ ሌላ ሰጊረስ ብመንገዲ ሰላምታ ቀርበኪ ወሲነ ኣለኹ። ፍቓደኛ ተኾንኪ ቴሌፎን ክሃብኒ እሞ ሓደ መዓልቲ ቋጺርና ሻሂ ንሰቲ" ክትብላ ኢኻ። ፍሉጥ እዩ፣ ክትሓልፍ ኢኻ። በርከና ሽዑ ኣሕዋትና ኣዝየን ምቁራት ብቐሊሉ ብቓላት ዝጥበራ እየን ነይረን። ሰዓት 7 ኣስከላ ኤዱኬሽን ንራኸብ ክትብለካ እያ። ንሳ ነይራ ፍልጥቲ መራኸቢት። ብታሕጓስ ገዛኻ ክትከይድ ኢኻ። ንዓባይ ሓፍትኻ ድዩ ነዴኻ ለሚንካ ድማ ንሻሂ ዝኾነካ ገንዘብ ክተጠራቕም ኢኻ። የጸብቐለይ ትብለን ክዳውንቲ ኣዳሊኻ ንሰዓት 7 ቆጸራ ኮፍ ኢልካ ትጽበ። ኣቐዲምካ ቴሌፎን ትድውለላ። "ሄሎ ሸውሃት ልቢ።" "ኣቤት።" "ነዛ ጸሓይ ስኮባ ጌርካ ህረማ መጺኒ። ሰዓት 7 ክኣኽለለይ እሞ ደጊምና ክንራኸብ። ንስኺ እኮ ኣብ መንጎ ቀዳምን ሰንበትን ዘላ ፍልይቲ መዓልቲ ኮንኪ ትስምዕኒ ኣለኺ። ኣበይ እሞ እንጀራ ናይ ገዛኹም ኮይነ እንተዝፍጠር፣ ክትበልዕኒ እንከለኽስ ናብ ከብድኺ ከይሓለፍኩ ኣብ ልብኺ ጥልጥል ኢለ ምተረፍኩ ነይረ። ክገርመኪ፣ ክረምቲ ሙሉእ ዝዘነበ ዝናብ ናብ ቃላት እንተዝቕየር፣ ኣባኺ ዘለኒ ኣድናቖት ክገልጾ ኣይክእልን እዩ" ትብላ። መጸጸጽ በቃ። እንታይ ድዩ እቲ ዕላማ? ክትምስጣ እኮ እዩ። ኣስዕብ ኣቢልካ ሸውሃት ልቢ። "ኣቤት።" ትርጉም ቆጸራ ንስለ ቆጸራ ዘይኮነ፣ ኪኖ ቆጸራ ንእትቑጸር ዘላ ትርግታ ልቢ ኣብ መዓልቦኣ ንምብጻሕ እሞ ሓደራኺ ኣብ ሰዓትኪ ተረኸቢ። ባይ ወገን ኣይትጠራጠሪ። ቆጸራ ሰብ ዘየኽብር፣ ብግዜ ሰብ ዝጣላዕ ሓደ ሌባ ሰራቒ ምዃኑ ስለ ዝኣምን ኣብ ሰዓተይ ክርከብ እየ። እመኒ ኣይትእመኒ፣ ኣብ ቆጸራ ንዓይ ብጀካ ሞት ዝቕድመኒ የለን። ንሱ ኸማን ሰዓት ቆጸራ ንሳ ጥራይ ስለ ትፈልጦ እያ። መጸጸጽ ዝቕጽል እብለኩም ኣለኹ። ንምንታይ ድዩ? ንኽትምስጣ እኮ እዩ። ሓዙኒ፣ መልእኽቲ ኣለኒ። ሰዓት 7 ኣኺሉ ኣስካላ ኤዱኬሽን ክትራኸብ ኢኻ። ሽዑ ሒዝካያ ናበይ? ባር ሪያል። ሰብ መሊኡ ክጸንሓካ እዩ። ሒዝካያ ናበይ? ዶልቸ ቪታ። ኣብኡ ሰብ መሊኡ ክጸንሓካ እዩ። ሽዑ ትብላ ሸውሃት ልቢ። "ኣቤት።" "ትርኢ ኣለኺ እዚ እንዳ ካፈ ሰብ መሊኡ። ኣብዚ ኣፍ ደገ ህዝባዊ ቤት ንባብ ኮፍ ኢልና ናይዛ ምጭውቲ ከተማና ከተማ ኣስመራ ንፋስ እናወሰድና ካብ ማኪያቶ ዝበለጸ ዕላል ኪያቶ ክጋብዘኪ እየ፣ ንዕናይ ናብኡ" ትብላ። ሕራይ ክትብለካ እያ። ሽዑ ገለታት ገለታት ማለት እዩ። ሕሰብዎ፣ ቃላት ፍቕሪ ትምህራ፣ ኣሰታትያ ማኪያቶ ትምህራ፣ ኣጠቓቕማ ግዜ ትምህራ። ናይ ጸዓዱ ሽቓ ሙሉእ ዕድሜ ውልውል ነይሩስ ካብ ወጻኢ መጺኡ ምርዓ። ኣቱም ሰባት፣ ኣብ ኣሜሪካሲ ናይ ቻይና ሬስቶራንት ሸሓኒ ሕጽብ ነይሩሲ መጺኡ እዩ ምርዓ እብለኩም ኣለኹ። ኣታ እዚ ናይ ኣፍሪቃ ሪሌሽንሽፕ እኮ ካብ ጉዳይ ኣርሰናል ወላ ሓንቲ ዘፍሊ የብሉ። ዓመት ሙሉእ ምርሕ ነርካሲ ማን ሲቲ ብድሕሪት መጽያ ዋንጫ ክትወስዳ ከላ እኮ። Music from the 70s is amazing, and it's perfect for making rap songs. Let me show you. Thank God for another year round the sun. On records, rappers I son. The proceeds go to my son. He ain't born, but he said all because of my streaming sums. My rise is his, climbing our reign has only begun. ፍቕርኺ እዩ ንዓይ ሽወት ዝኸፍተለይ፣ ገንዘብ ይኹን ንዋይ እንታይ ክገብረለይ? ዋላ ይንኣስ ይዕበ ናትካ እኳ እዩ ናትካ፣ ሃብቲ ብዘይ ፍቕሪ እንታይ ይዓብሰልካ? ኮይኑኒ ከም ሰብ ዘሐጉ፣ ሪዒምኒ ኣይኮነን ዝነብር ዘለኹ። ካብ ልበይ ፈልፊሉ ብመሽረብ የዒንተይ፣ ከም ማይ ፈስስ ኣሎ ዝሕዝሕ ንብዓተይ፣ ከም ማይ ፈስስ ኣሎ ዝርንዝሕ ንብዓተይ። ሕጂ ግርም ግርም፣ እወ ሓውን ሓፍትን ሓቢሩ ክኸርም። ሕጂ ግርም ማሰይ፣ ዝወሊዓ ፋኑሰይ፣ ዝወሊዓይ ኣስመራ ዓደይ ጻዕዳ፣ ሰሜናዊት ኮኾብ መቐለይ ዝያዳ።